ሰላም ሃራይ ባርሎ መኻኽንቲ ልሙድ ሓንቲ ሓዳሽ ይዘልኩም መፀለኹ ብዙሕ ግዜ እውን ኣቕሪብና ልኩም ነርና ብዙሓት ዝተፈላለየ ኣፕሊኬሽን ብትግርኛ ኣብ ትግርኛ ናብ ካልእ ቋንቋ ዝተርጉማ ከም በዓል ቢንግ ካልእ ዝተፈላለየ ዓይነታት ኣፕሊኬሽን ከነቕርብ ፀኒሕና ናብ ትግርኛ ዝትርጉማ ማለት እዩ ርግፅ እኮ 100 ካብ 100 ትርጉማ ማለት ዘይኮነ ግን ዝሓሸ ዝነበራ ማለት እዩ ሕጂ ድማ ካብኡ ዝበለፀ ኣማዕቢሎም ኣብ ጉግል ዘርጊሖም ኣለዉ ትማሊ ኣቢሎም ዘርጊሖም ማለት እዩ ትማሊ ክዝርጋሕ ሓሲበ ነይረ ግን ኣጋጣሚ ስለዘይተዓመኒ ሃራይ ኣብ ጉግል ብምኻት ወይ ከዓ ኣብ ታሕቲ ኣብቲ ናይ ዲስክሪፕሽን ኣብኡ ክገትፈልኩም እየ ኣብኡ ብምእታው ዳይሬክት ናብቲ ናይ ጉግል ከኣቱ ክወስደኩም ወይ ድማ ትግርኛ ትራንስሌት እንተልኩም ድማ ኣብ ጉግል ኣትኹም ክትረኽብዎ ትኽእሉ ኢኹም ማለት እዩ ሃራይ ንእሽተይ ሒዘልኩም መፅእ ኣለኹ ብዛዕባ ከዓ ከርእየኩም ከመይ ጌርና ንትርጉሞ ወይ ከዓ ከመይ ጌርና እንታይ ኢልና ንረኽቦ መልክዕ ከርእየኩም ክፍትን እየ ብሓባር ናብ ጉግል ንኽድ ትግርኛ ትራንስሌት ኢልና ከምዚ ጌርና መፅሓፍና ከምዚ ቢሉ ከፍትልና እዩ ብብዝሕኩም ትፍትንዎ ዘለኹም ሰባት ኣብዚ ላዕሊ ትግርኛ ዝብል ዘሎ ኣብኡ ትፍትንለዎም ግን ኣብኡ ዘይኮንኩም ኣብዚኣ ህንፃፅ እናገበርኩ ክርእየኩም ኣብዚኣ ትሪእዋ ዘለኹም ኣብኣ ብምእታው ከምዚ ጌራ ክትከፍተልና ማለት እዩ እቲ ሒዝናያ ዝመፃና ሕጂ ንኣብነት ኣውቶማቲክ እዩ ዘሎ እዚ ኣብዚ ንሪኦ እንተለና ኣውቶማቲክ እዩ ዝኾነ ቋንቋ ሒዝና ምስ ንመፅእ ኣውቶማቲክ ናብ ትግርኛ ከቕይሮ ኽእል እታ ትግርኛ ተቐይራ ዘላ ድማ እዚኣ ማለት እዩ ሳ ትግርኛ ተዘይፀኒሓትኩም ናብ ትግርኛ ባዕሎም ተቐይርዋ ድሕሪኡ ኣብዚ ክሊክ ብምግባር እቲ ሒዝናያ ዝመፀና ንኣብነት ኣነ ሓንቲ ንእሽተይ ፅሕፍ ሒዘ መፅእ ኣለኹ ከምዚ ጌረ ኮፒ ላይ ኣለኹ ኮፒ ላይ ሕጂ ኣብዚ ትራንስሌት ዘሎ ክሊክ ምስ ገበርኩ ታሕቲ ገፀ ይወርድ ልክዕ ኣብዚ ንሪኦ ዘለና ተርጊማትላ ማለት እዩ ከምዚ ንሪኦ ዘለና ኣብዚ ተርጊማትና ኣላ እዚ ትርጓሜ ድማ ከመይ ጌርና ክንሰምዖ ንኽእል ብዓይንና ጥራይ ዘይኮነስ ብእዝና እውን ክንሰምዖ ንኽእል ኢና ኣብዛ ትሪእዋ ዘለኹም ክሊክ ብምግባር እቲ ተፃሒፉ ዘሎ ክንብበልና እቶም ናይ መጀመርታ ፍሉጣት ተቀማጦ ኤርትራ ኩናማ ናራናስታት 3500 ቤት እዮም ዝምድሪ ፑንት ኣብ ስክፋል ኣለም እስከም ዘላዩ ዝመነሉ ከባቢ 200 ካብ ደቡባዊ ግብሪ ዝመፁ ህዝቢ ከምዚ ገይሩ ክንብበልና ይኽእል ባዕሉ ማለት እዩ ኣብዚ ክሊክ ብምግባር ብኣውድዮን ብፅሕፈትን ብምትርጓም ተቐይሩሎ ማለት እዩ ብጣዕሚ ዝበለፀ ብዝፀፈፈ ገይሮም ኣቕሪቦማ ዘለዉ እቶም ነዚ ከይተሓለሉ ፅዒሮም ኣብዚ ዘብፅሕዎ ድማ ብጣዕሚ ከነመስግኖም ንደሊ ብጣዕሚ ድማ ስለቲ ፃዕሮም ድማ ብሓቂ ካብ ልቢ ነመስግኖም ከምዚ ጌርና ክንጥቀመላ ንኽእል እትዮም ዝኾነ ነገር ዘሸግረና ወይ ናብ ዝኾነ ክንቅይሮም ምስ ንደሊ ማለት እዩ ከምዚ ጌርና ቀይርና ክንርኢ ወይ ክንፅሕፍ ከነብል ንኽእል ሃራይ ናይ ሎሚ ዝበልኳ ሓፃር እዚኣ ተመላኽቲ ነይራ ቴንክዩ ስለቲ ምክትታልኩም